ቀዳዊ ሞት መበል 15 ክፋል። ደሓን ዲኻ ደኣ ሰንቢድካ ክብል ምስ ሓተቶ ኤፍሬም፣ እዋእ ኤፍሬም፣ ንሳ እኮ እያ እታ መታለሊት ለቲና፣ እዞም ሰብኣይ ኣቦኣ እዮም። ምስኪናይ ሮቤል፣ ንሱ ኸኣ ናተይ ዕጫ ከይወርዶ ምስ ሕርቃኑ ተዛረበ። ኤፍሬም ከኣ ሮቤል ናይ ክልቲኦም ቴሌፎን ሒዙ ስለ ዝኸደ እቲ ሓቂ ክነግሮም ምዃኑ ነገሮ። ሚካኤለ ንኤፍሬም ምናልባት እቶም ገዛ ካልእ ጓል ከይትህልዎም ተመሊሱ ከጣልል ሓተቶ። እንተኾነ ኤፍሬም ሰይቲ ሮቤል ንስድራኣ ንሳ ጥራይ እያ ኣብ ደገ ዘላ ጓሎም ምዃና ሓበሮ። እታ ምስክነይቲ ሰምሃር ኣብታ ንበይና እትቕመጠላ ገዝኣ ኮይና ብዕድላ ኣማረረት። ወረ እንታይ ኣበሳይ፣ እንታይ ስለ ዝበደልኩ እየ ክንድዚ ዕንቅፋት? ኣሕ፣ ኣታ ፈጣሪ ሰማይን ምድርን ርግኣት ፍጠረለይ። ኣዒንታ ብመተርኣስ ብምሽፋን ተነኽነኸት። ለቲና ጉዳ ንኸይቃልዓ ኣንጻር ሰምሃር ንኽፍኣት ተዓጢቓ መመሳመሲ ስለ ዝረኸበት እያ ብሰናይ ድሌት ንኽትበጽሓ ዝኸደት። ሰምሃር ብነገርን ጸርፍን ተሳሂላ ሰጎጎታ። ክብረተይ፣ ከመይ ነበረ እሞ መገሻኻ? ሓተተት ለቲና። ነቲ ካብ መገሻ ካብ ዝኣቱ ቁሩብ ደቓይቕ ኣቑጺሩ ዝነበረ በዓል ቤታ። ብጣዕሚ ጽቡቕ፣ ዓድና ጥዑም እዩ በጃኺ፣ ሓደ መዓልቲ ዝገበርኩ ገይረ ተሃነይ ከየውጸኹ እየ ተመሊሰ ምስ በላ፣ እሞ ኣይነፈቕካን ማለት እዩ መለሰትሉ ክምስታ ኣሰንያ። ኖ፣ ከምኡ ማለተይ ኣይኮንኩን፣ ናፊቐኪ ግን ሓቂ ይሓይሽ ናፍቖት ዓድና ኣየውጸኹን እምበር ወዮ ናፊቐክስ መጺአ እኳ ይሃኒ። ናብኣ ቀሪቡ ኣብ ግንባራ ሰዓማ። ለቲና ኸኣ ኣዒንታ እናስለምለመት ይርድኣኒ ምቁረይ በለቶ። ሮቤል ተሓጺቡ ከዕርፍ ኢሉ ናብ ሻወር ምስ ኣተወ ለቲና ነቲ ባልጃ ዘምጽኦ ከፊታ ኣብ ምፍታሽ ኣተወት። ዝኾነ ዘሰክፍ ነገር ስለ ዘይረኸበት ሓደ ሩፍታ ተሰምዓ። ነታ ኣብ ወንበር ተደጊፋ ዝነበረት ጃኬቱ ክትዓጽፍ ምስ ኣልዓለታ፣ እቲ ኣብ ጅቡኡ ዝነበረ ሳኬት ናብ ምድሪ ወደቐት እሞ ኣልዒላ ከፊታ ምስ ረኣየታ፣ ልባ ብስንባደ ህርመታ ልዕሊ ንቡር ወሰኸት። ተቐላጢፋ ኸኣ ወሲዳ ናብ ሓደ ብቐሊሉ ክርከበሉ ዘይክእል ቦታ ሓብኣታ። ኣብ ማእከል ከተማ፣ ኣብ ከባቢ ጎደና ሓርነት ኣብ ዝርከብ ኣምባሳደር ሆቴል ኮይኖም ብሓደ ሻሂ ዝሰትዩ ዝነበሩ ኤፍሬምን ሚካኤልን ብጉዳይ ሰምሃር ዝኾነ ሓደ ሓድሽ ለውጢ ዘይምርካቦም ኣዝዩ ተሻቒሎም ነበሩ። ለቲና ክሳብ ዝሃለወት ሮቤል ፈጺሙ ክረኽባ ከም ዘይክእል ካልእ ፍታሕ ከምጽኡ ከም ዘለዎም ተዛረቦ ንሚካኤለ። እሞ ካልእ ኣማራጺኸ እንታይ ኣሎ? ክብል ምስ ሓተቶ ኤፍሬም፣ ኣነ ደኣ እንታይ ሓሲበ ይመስለካ ኤፍ ዓርከይ? ንሰናይት ሓብትኻ ናብ ኣዲኣ ንሰምሃር ንርእያ ምሽ? ሰናይት ከይዳ ንሰምሃር ከም ዝደለየት መሓዛኣ ምዃና መጺኣ እንከላ ቴለ ናታ ሂባታ ከም ዝነበረት እሞ ከም ዘጥፍኣቶ ክህብኣ ከም ዝመጸተን ነጊራ ከም እተምጽኦ ንግበር ምስ በለ ሚካኤለ ብኣንክሮ ንዘረብኡ ዝሰምዕ ዝነበረ ኤፍሬም እቲ ዝመጽእ ሓሳብ ኣዝዩ ውጽኢታዊ ምዃኑ ተሰማምዓሉ። ለቲና ኣወል ንዝተቐድሐ ቡን ካልኣይቲ ክትሰኽትታ ማይ እናመልአት እንከላ፣ ሮቤል ከኣ ኣብ ቅድሚኣ ኮፍ ኢሉ መጋዚን የንብብ ነበረ። ስማዕ እንዶ ኤፍሬም ወዲ ሓትነኻኸ ከመይ ጸንሓካ ክትብል ሓተተት ለቲና። ሮቤል፣ ደሓን እዩ ኣንቲ ወረ ኣዘኪርክኒ ሓደ ሚካኤለ ዝበሃል ኣዝዩ ኣዝዩ ምስኪን ሰብ ተላልየ ዓርኪ ኤፍሬም እዩ። ምስኪናይ ሓንቲ ዘፍቅራ ሰምሃር ትበሃል ጓል ኣላ ኣብዚ ደሃይ የብሉን። ቴለ ናታ ኸኣ የብሉን። ስእላ ሂቡ ክደልያ ነጊሩኒ ኣሎ። ኣይፍለጥን እዩ ኣብ ገለ በዓላት ኣብ እንእከበሉ ኢሉ ዘረብኡ ከይወደአ ለቲና ዓይና እናሓሰየት፣ ኤህ ምስኪናይ፣ ደሓን ግድን ክንረኽባ ኢና። ንእሽተይ ድያ ዓባይ? ሓተተቶ። ጽንሒ እንዶሎ ስእላ ኣብ ጃኬተይ ብምባል ንጃኬቱ ኣልዒሉ ኣብ ኩሉ ሃሰውሰው በለ። እዋእ፣ ኣንቲ እንታይ ጸገሙ እዩ? በለ ብምድላይ ከየቋረጸ። ኢሂ ደኣ ኣይሃቡኻን ድዮም ዋላስ ኣጥፊእካያ ኢኻ? ሓተተት ለቲና። ሂቡኒ እምበር ኣብ ጁባይ ገይረ፣ ኣነ ኸኣ ኣብ ትራንዚት ክገብር ከለኹ ድዩ ደኣ ኣምሊቑኒ ዋላስ ናብዚ እናመጻኹ እዩ ኣብ ታክሲ ውዲቐዮ? ምርዳእ ኣብዩኒ ኣሎ። መለሰላ ነታ ጃኬቱ እናገማጠለ። ለቲና ኣስዒባ፣ ክትዝክራ ኸኣ ኣይትኽእልን እሞ? ኣስዓበት ለቲና። ሮቤል ከኣ ነቲ ኣብ ኢዱ ዝነበረ ጃኬት ናብ ዓራት እናደርበየ፣ እዋእ፣ ዘይረኣኽዎ ፈጺመ፣ ኣብ ሳኬት ኣእትዩ ምስ ሃበኒ ዘይከፈትክዎ ክብል መለሰላ። ለቲና ኸኣ ብውሽጣ ሓጎስ እናተዘርአ ንይምሰል ዝም በለት። ሰናይት ነቲ ወይዘሮ ትዕበ ዝሃብኣ ቁጽሪ ቴሌፎን ኣብ ሞባይላ እናርኣየት፣ "ኣይገርመካን ሚኪ ሓወይ? ከደንግጻኻ እተን ሰበይቲ፣ ናይ ብሓቂ ከም ጓለን ክኾነለን እየን ከብደይ ብላዕ ኣቢለናኒ" ምስ በለት፣ ሮቤል ተቐቢሉ፣ ደሓር ከኣ ሰምሃር ምስ መጸት፣ "እንታወይቲ ጓል ደኣ ኢላ ምስ ሓተተተንከ?" ምስ መለሰላ፣ ተተሓሒዞም ሰለስቲኦም ትዋሕ በሉ። ኣብ ክሽነ ኮይኑ ኣቑሑ ክትሓጽብ ዝጸንሐት ሰምሃር፣ ቴሌፎና ናይ ደወል ድምጺ ክትገብር ሰሚዓ ናብቲ ሳሎን ጎየየት። ኣልዕል ኣቢላ ኸኣ "ሃሎ" በለት እሞ፣ "ስምዒ እንዶ ንስኺ ዘይትምሕርኒ" ምስ ሰምዐት፣ ድምጺ ለቲና ምዃኑ ዘለለየት ሰምሃር፣ "ለቲና፣ ሕጂ ኸ እንታይ ገይረኪ? ዝሰጎግክኒ ብዘይገበርክዎ ተቐቢለዮ ምሽ? ኣብ ገዛይ ኮፍ ኢለልኪ ኣለኹ። ንስኺ ግን" ኢላ ዘረባኣ ከይወደአት ለቲና ኣብ እዝና ዓጸወታ። ሰምሃር ንምንታይ ዓጽያትኒ ኢላ ተጨነቐት። ለቲና ግን ምኽንያት መዕጸዊኣ ሮቤል ስለ ዝመጽኣ እዩ ዝነበረ። ሰምሃር ሞባይላ ኣብ ልዕሊ ከረዴንሳ ኣቕሚጣ ኣብ ሳሎን ኮይና ተነኽነኸት። ካልኣይ ግዜ ሞባይላ ጸውዒ ስለ ዝገበረት ሰምሃር ስቕ ኢላ ተቐቢላ። ለቲና "ንምንታይ ዓጺኽኒ?" ምስ በለታ፣ ሰምሃር "ኣነ ሚኪኤል እየ ካብ ኤርትራ" ዝብል ድምጺ ምስ ሰምዐት ምእማኑ ሰኣነት። ነታ ቴሌ ካብ እዝና ኣልያ ነቲ ዝተደወለ ቁጽሪ ከተረጋግጽ ረኣየቶ እሞ ክምስ በለት። "ሄሎ ሰምሃረይ፣ ስማ ደገመ ሚኪኤለ።